ሰላም ሰላም ቤተሰብ ከመይ ኣለኹም ከመይ ቀኒኹም ኣነ እግዚኣብሔር ይመስገን ሰላም እየ ከምቲ ኣነ ሰላም ዘለኽዎ ሰላም ክትኮነለይ በዓልቲ ሙሉእቲ ተስፋየ ላይክ ሸር ሰብስክራይብ እናገበርኩም ንእተተባብዑኒ ኩልኹም ካብ ልቢ ለመስግን ብጣዕሚ እየ ዝፈትወኩም ኩራት ኣሕዋተይ ሓደሽቲ ዝመጻኹም ደሞ ሰብስክራይብ ብምግባር ቤተሰብ ኮኑ ብዛዕባ ትዕግስቲ ንእሽተይ ነገር ክብል እየ ትዕግስቲ ማለት እንታይ ማለት እዩ ትዕግስቲ ክንገብር ከም ምንታይ ዝብል ኣጸቢያ ክገልጻየ እና እስካብ መጨረሻ ንኽተዳምጹኒ ብትሕትና ይሕትት። ትዕግስቲ እንታይ እዩ? ትዕግስቲ ንጸገም ንምድንጓይ ንስቃይ ንስእነት ዝኣመሰሉ ከይተቆጣዕካ ከይተጨነቕካ ተስፋ ከይቆረጽካ ናይ ምጽዋር ክእለት እዩ። ብፍላይ ነገራት ከምቲ ዝደለናዮ ኣብ ዝኸይድ እዋን ወይ ናይ ዝኾነ ነገር ውጽኢት ግዜ ኣብ ዝውሰነሉ እዋን ንህድኣት ንጽንዓት ንርእሲ ምግታእ ዝወሃቦ ዓቕሚ ሓያል እዩ። ባህሪ ናይ ትዕግስቲ ከመይ እዩ? ጽንዓት እዩ። እዚ ማለት ተስፋ ከይቆረጽካ ንፈተናን ሽግርን ናይ ምጽዋር ዓቕሚ እዩ። ህድኣት እዩ። እዚ ማለት ንዘለኻዮ ኩነታት ብታህዋኽ ብስምዒት ብምብስጫው ዘይምግጣምን እዩ። እምነት እዩ። እዚ ማለት ነገራት ኣብ ትኽክለኛ ግዜኦም ከም ዝገሃዱ ምእማን እዩ። ትሕትና እዩ። እዚ ማለት ምቕባልን ንኹሉ ክንቆጻጸሮ ከም ዘይንኽእል ምስትውዓልን እዩ። ርህራሄ እዩ። እዚ ማለት ንጉድለት ካልኦትን ንጉድለት ናይ ገዛእ ርእስናን ብዘይ ምረትን ትረትን ምጽዋር ንኣብነት ንጉድለት ካልኦት ኣታሕማቕ በትኪ ዓሻ ብምባል ዘይምግጣምን ዘይምበኣስን ማለት እዩ። እንታይ ደኣ ከምዚ ሃዋርያ ጴጥሮስ ንክርስቶስ 3 ግዜ ከም ዝኸሓዶ ክርስቶስ ግና ብፍቕርን ብሓዘንን ዝጠመቶ እዩ። ብፍቕሪ ዝጠመቶ ሓዳግ ስለ ዝኾነ እዩ። ብሓዘን ዝጠመቶ ድማ እቲ ዝወደቆ ክሕደት ኣዝዩ ዘሕዝን ስለ ዝኾነ ከምኡ ድማ ድኻሙ ስለ ዘደንገጾ እዩ። ሰባት ዝወደቕዎ ጌጋ ኣዝዩ እንተደኣ ዘሕዝንን ኮይኑ ክንድንግጸሎም ኢና ምስ ደንገጽናሎም ድማ ቅኑዕ ለባም ወረጃ ነፍስኻ ምቁጽጻር ማዕረ ክንደይ ጸጋን ሓይልን ከም ዝሓትት ከነረድኦም ኢና። ንጉድለትና ብዘይ ምረትን ትረትን ምቅዋም ድማ ምስ ንጋነን ኣሕ ኢልና ጣውላ ብምህራም ክዳንካ ብምቕዳድ ብምሕራቕ ዘይኮነ ብህድኣት ተቐቢልካ ምዕራይ እዩ። ኣብ መወዳእታ ተስፋ ምህላው እዩ። እዚ ማለት ወላ እኳ ብቕልጡፍ ተዘይረኸብናዮ ዝሐሸ ነገራት ኣብ ቅድሜና ከምዘሎ ምእማን እዩ። ብሓፈሻ ነቲ ሕጂ ዘሎ ተስፋ ኣንጽፈሉ እሞ ወጻኢ ምቁር ክኾነልካ እዩ ንምባል እዩ። ከመይ ጌርና ንትዕግስቲ ንጥቀመሉ? እስትንፋስን ዛሕልን እዚ ማለት ዓቕሊ ጽበት ምስ ዝስመዓካ ዝኾነ ነገር ምስ ዘባሳጭወካ ደው ኢልካ ኣዕሚቕካ ኣስተንፍስ። እዚ ምስትንፋስ ብዛሕልን ነቲ ቅጽበታዊ ግብሪ መልሲ ክትህብ ዝሓሰብካዮ ናይ ሕርቃን ይኹን ነድሪ ዑደት ይሰብሮ እዩ። ኣረኣእያኻ ቀይር። እዚ ማለት ኣብቲ ትዕግስትኻ ዝፈታተኑ ህመት ቦታ ኩነታት ካብዚ እንታይ ክመሃር ይኽእል? ካብዚ ዘጋጥመኒ እንታይ ክርዳእ ይኽእል?
እዚ ምድንጓይ እዚ በረከት ክኸውን ይኽእል በል። በዚ ምኽንያት ኣረኣያኻ ኣብቲ ኩነታት ቦታ ህመት ይቕየር እሞ ንምኽሰብካ ይኸውን። ምጽባይ ተለማመድ። እዚ ማለት ብዕላማ መንፈስካ ንምስልጣን ኢልካ ኣብ ንእሽቶ ነገራት ከም ኣብ ትራፊክ ስራሕ ምስራዕ፣ ሰብ ምጽባይ ዝኣመሰሉ ቦታታት ወይ እዋናዊ ብዘይ ቅሬታን መንነትን ክትጽበ ተለማመድ። ጸሊ ወይ ኣስተንትን። እዚ ማለት ትዕግስቲ ካብ ውሽጣዊ ሰላም ከም ዝፍልፍል ተረዳእ። በዚ ምኽንያት ድማ ምስ ኣምላኽ ተዘራረብ። መዝሙር ዳዊት ኣንብብ። ልዕሊ ኩሉ ግና ብዛዕባ ናይ ክርስቶስ ምእንቲ ፍቕሪ ዝረኣዮ ነዊሕ ስቅያት ኣስተንትን። ናይ ነዊሕ ግዜ ዕላማታት ኣቐምጥ። እዚ ማለት ንስኻ ይኹን ካልኦት ክልወጡ ክሓብዩ ክምዕብሉ ግዜ ከም ዝወስድ ኣይትረስዕ። ስለዚ ምስ ነፍስኻ ምስ ካልኦትን ቀሪብና ኢና ኢሉ ዘተባብዕን ከምኡ ድማ ዝጽመም ኩን። ከምቲ ቃል ኣምላኽ እቲ ክሳዕ መወዳእታ ዝዕገስ እዩ ዝድህን። ንነፍስኹም ብእትገብርዎ ትዕግስቲ ክተጥርይዋ ኢኹም ዝብል ብትዕግስቲ ጥራሕ ኢኻ ትድህን ትዓቢ ትልወጥና። ትዕግስቲ ክንገብር ኣለና። ትዕግስቲ ሂወትና ንምቕያር ካብቶም ዘድልዩና መንፈሳዊ ኣፅዋር ሓደ ትዕግስቲ እዩ። እና ሰሚዕና ሸር ላይክ ሰብስክራይብ እንግበር። ስለ ዘዳመፅኩም ደሞ ካብ ልቢ እየ ዘመስግን።